ዛሬ ሲታለብ ይጠጣል ይሸጣል ከታለበ ከ5 ደቂቃ በኋላ ወተት ቫልዩ አለው ይሸጣልም ይጠጣልም ለምግብነት ይውላል ለገበያም ይውላል ወተት የታለበለት አልተጠቀምበትም ያለ ሰው አቆየዋለሁ ብሎ ካቆየው እርጎ ይሸጣል ይጠጣል በመቆየቱ ቫልዩ እየቀነሰ የሚሄድ ነገር ሳይሆን እርጎ ከሆነ በኋላ ቫልዩ ይጨምራል አይ እርጎውን አልጠጣም አልሸጥም ካለ ደግሞ ሰውየው አይብ አርጎ ይሸጣዋል ቅቤ አርጎ ይሸጣዋል አሬራው እንኳን አይጣልም ይጠጣል ወተት የሚያስገርም ባህሪ ያለው ሰላም ተኸታተልትና ቻናል ከመይ ቀኒኹም ከመይ ትኾኑ ሰናይ ክትኮኑ ናይ ወትር መንዮተዩ ገለ ካባኻትኩም ስለምንታይ ሓደ ግዜ ደስሐ ወይ መዘናግዕ ዘይተምፃልና ኣብዚ ፖለቲካ በዚሕና ኢልኩምኒ እዚኣ ትሪዋ ፀናሕኩም ድማ ናይ ፀባ ፖለቲካ ኢሎም ፀዊዖም ኢትዮጵያውያን መዓዝ ተገበረት ኣይፈልጥን እየ ግን መቸም ኣቢ ነቶም ናቱ ፓርላማ ኣይ ቲንክ ትምህርቲ ዘይወዱ ኣዚለ ገይሩ ዝቆፅሮም መስለኒ ብዛዕባ ዝኾነ ኣርእስቲ ክምህሮም ዝፍትን በት ኢዝ ወት ኢት ኢዝ እዚ ከምዚ ኢሉ እናሃለዎ እዚ ሰብ እዚ ከምዚ ሰብ እናስሓቐ ወይ ዋዛ እናመሰሎ ኣብ ትግራይ ልዕሊ ሚልዮን ሰባት ፊሎ ሕጂ ድማ ኣብ ኣምሓራ ክንደይ ከም ዝጠፍእ ብሕጂ ክንሪኦ ኢና ኣብ ኦሮሞ ከምኡ ክንደይ ዕግርግር ኣሎ ስለዚ እቲ ኩነታት እናበኣሰ ኣብ ዝኸደሉ ዘሎ ሕጂ እውን ብዛዕባ ኤርትራ እውን እቲ ናይ ውግእ ፕሮፓጋንዳ ናቱ ብዝተፈላለየ ነቶም ካድረታቱን ናይ ፕሮፓጋንዳ ማሽናቱን ይቕፅል ኣሎ ኣብዛ ናይ ሎሚ ቪድዮ ኣዝዩ ኣገዳሲ ሓበሬታ ኢና ክንርኢ ሓደ ንነዊሕ እዋን ተሰዊሩ ዝነበረ ብዛዕባ ኩነታት ናይ ኤርትራን ኢትዮጵያን ድሕሪት ተመሊስና ካብ ዓበይቲ ክኢላታት ናይ ፖለቲከኛታት ናይ ኣሜሪካ ነቲ ጉዳይ ካብ ውሽጢ ካብ ዝፈልጥዎ ዝወፅ ሓበሬታ ክንርኢ ኢና በቲ ሓደ በቲ ካልእ ድማ ብርጌድ ንሓመዱ ኣብ ኢትዮጵያ ዝግበር ዘሎ ኩነታት ዝተፈላለየ መግለፂ ይወሃበሎ ተጋሩ እውን ኣክቲቪስት ናይ ተጋሩ ነቲ ኩነታት ናብ ካልእ መንገዲ ክጠዋውይዎ ይፍትኑ ኣለዎ ስለዚ ብዝተፈላለየ መንገዲ ነዛ ርእሲ እዚ እውን ክንርኢ ኢና ምክንያቱ ብቐጥታ ይኹን ብተዘዋዋሪ ንህዝቢ ኤርትራ ዝትንክፍ ኣርእስቲ እውን ስለዝኾነ ካልእ ዝተፈላለዩ ብዛዕባ እዚ ኣብ ኤርትራ ዝግበር ዝነበረ ዝቕፅል ዘሎ ኩነታት ሰራዊት ናይ ኤርትራ ኣብ ትግራይ ጀኖሳይድ ፈፂሙ ከምኡታት ዝበሃል ዘሎ ዘረባ ንዑ ከግህድ ዝኽእል ወይ ከዓ ንዑ ሓደ መነፀሪ ክኸውን ዝኽእል ሓበሬታ ንወፂኡ ኣሎ ንዑ ክንርኢ ኢና ስለዚ ብዙሕ ሓበሬታ ዘለዋ ብዝተፈላለየ መንገዲ ዝርአ ብዛዕባ ውሽጣዊ ፖለቲካ ናይ ትግራይ ምዝ ሕጂ ህልው ኩነታት ድማ ብዘንፀባርቕ እውን ክንርኢ ኢና ጉዳይ ናይ ባሕሪ ምጉቶምን ዘረብኦም እውን ኣየቋርፀን ንሱ እውን ክንሪኦ ኢና ብካልእ መንገዲ ኣምፅኦም ኣለዉ ስለዚ ፕሊዝ ላይክ ግበሩ ሰፖርት ግበሩ ነዚ ቻነል ናትኩም ሰፖርት ካብ መጠን ንላዕሊ እዩ ኣገዳሲ እናበልኩ መጀመርያ ኣብዚኣ ትሪእዋ ዘለኹም ሄርማን ኮሄን ዝበሃል ሓደ ዓብዪ ፖለቲከኛ ናይ ኣሜሪካ ዝነበረ ዲፕሎማት ናይ ኣሜሪካ ዝነበረ ኣብ ጉዳይ ናይ ኤርትራ ድማ ብቐጥታ ሓበሬታ ዘለዎን ፍልጠት ዘለዎን ዝበሎ ብዛዕባ ኤርትራ ዝተዛረቦ እስከ ክንሰምዕ እዚ ድማ ነዚ ኩሉ ብዛዕባ እገዳ ናይ ኤርትራ ገለ እውን ስለ ዝዛረብ so let's go and start with this. The history is that the Eritrean people never had a decision, never had the right to decide for themselves. The UN placed them in part of Ethiopia as a confederation in 1952. And then in 62, the emperor forced them to become a province rather than as an independent state. So that started the so መጀመርያ ህዝቢ ኤርትራ ካብ መጀመሪኡ ብዓለም ዝተጠልመ ህዝቢ እዩ እሱ ተጠልመት ድማ ንህዝቡ እቲ ህዝቢ ንድልየቱን ናጽነቱን ባዕሉ ከድመጽ ከም ዘይክል መጀመርያ ካብ 50ታት ጀሚሩ ዝተገበረ እዩ እዚ ድማ እቲ ፌደሬሽን ብዘይ ፍቃድን ብዘይ ድልየትን ህዝቢ ኤርትራ ንረብሓ ኣሜሪካ ተባሂሉ ዝተገበረ ምዃኑ ዝነግር ዘሎ ወላ እውን እቲ ከይፈተውዎ ዝተቐበልዎ ፌደሬሽን እውን እንተኾነ በቲ ለሚኑ ንኣሜሪካ ኣሚኑ ነቲ ፌደሬሽን ክቕበል ዝኽኣለ ሓይሊ ናይ ንግስነት ናይ ሃይለ ስላሴ ነቲ ፌደሬሽን እውን ጥሒሱ ነቲ ሃገር ብሓይሊ
ዝሓዛ ይብላሉ እዚ ግን ጥራይ ኮነንት ጉዳይ ንስማዕ ይጅ war. So I said, I believe they should have a referendum. I asked Meles, well, how do you feel about Eritrea becoming independent? He said, the Ethiopian people don't like that. They want Eritrea to stay as part of Ethiopia. And I said, well, can you do anything about it? He says, I'm not going to fight them because then they'll go back to the mountains and have another. Fight back again, yeah. So he said, well, ሓደ ግዜ ኣብ ሂወተይ ብዙሕ ዲፕሎማት ናይ ኣፍሪካ እዩ ዓብይ ክኢላ ናይ ኣፍሪካ ፖለቲክስ እዩ እዩ ዝብል ኣብቲ ፕሮፋይል ናተዋቲኹም ተሪኹሞ ሓደ ግዜ ንመለስ ፕራይም ሚኒስተር ናይ ቀደም ዝነበረ መለስ ዜናዊ ማለት እዩ ረኺባ ዘራሪበ ብዛዕባ ናፅነት ናይ ኤርትራ እንታይ ርዲት ኣለካ ኢለ ምስ ሓተትክዎ እዚኣ ድማ ኣዚ ኣገዳሲ ዘረባ እንታይ ኢልዎ ህዝቢ ኢትዮጵያ ብዛዕባ ናፅነት ናይ ኤርትራ ኣይፈቱን እዩ ኣይደልን እዩ ኤርትራ ኣካል ናይ ኢትዮጵያ ክትከውን እዩ ዝደሊ ኢልዎ ማለት እዩ ስለዚ كما مزبلو أبكالون ملس نخال دبلومات دبلون تخونه نسو نتا ناتسنت نيرترا كم زي دقفو بفلا يفتني شنشاد تصنع لك زارباي كم زبلو أمونتاك تقبري خداب زعباز مزبلكو كواغو ما يكلني مخنياتو وقن تجميرنا نساحل لكم اللوسيوم كم بحدش نتصورا نتدرجز ودغي كتقوم يوم سلازي كواغو ما يكلني يقن حزب إثيوبيا نتناتسنت نيرترا ايدليونيو ኤርትራ ኣካል ናይ ኢትዮጵያ ክትከውን እዩ ዝደሊ እዚ ማለት ሓድሽ ምስጢር ኣይኮነን ኣና ግን ካብቲ ኢነር ሰርክል ናይ ተመርሕነት ካብቲ ውሽጣዊ መርሕነት ድመፅእ ዘሎ ሓበሬታን ርድኢትን ንርኢ ዘለና we'll have to live with that but I know the Ethiopian people don't like that in my opinion the 1998 war was started by Meles because I've read you've heard of WikiLeaks yes this was US communications that were leaked okay and I've been reading those and it looks to me pretty sure that Meles wanted to explain to me why not. Unfortunately, so كمناتي رديت مردعتا يبلالو كابسا كتبقي سخازي كونكو كابتناي ويكليكس سليوخز وصنا أمريكا بوليسي حبريتا اتوقنا شن شاتا ميتن تيس عن شو من تكسا كل تشعز نبري إثيوبيا جميراتو تلزي طيب لنا له زوجزي أمريكا دبلوماتي توقع نايتس عن شو من تستجمري عصرت جزء معربة وميديا كمون مرحتنا إثيوبيا شعبيهم جميرهم بقلبلهم زولو تاجين بالله أنا كم ناتي رديت بتناي مستيرا وحبريت زوجت زنا برا تبقي سقريه خلوه توقع ملس جميرو إيزبل زلوا سمعوا عج I've been reading those and it looks to me pretty sure that Meles wanted to explain to me why not. Unfortunately, there are UN sanctions against Eritrea, which I think are totally unjustified, and the presence of sanctions will make it very hard to have an agreement. In 2011. So, تابلالو ولا أقوى توجه بملس تجمرة تغني تزعزن كفالو إيرترا قداينا إجدا خوينا. تزي نتورار تجمرة دي كونسي تورار حزبي تستوزع حزبي كم تنا بحمساتات إيرترا كاب كلام يعتوز عن راز بدنا بري حجون نتوزع كم زقت عليه يزنا قرنا زلوا تاريخي زي تسند تاريخي حجي نربح إيرترا ونا يكون زبلوا زلوا حجي نسمع أيو كالد ما بزعبات قدا خمي كم سنة برد ما كنا قرنا. In 2011, on the request of the United States, UN Security Council imposed sanctions on Eritrea. They were accused of helping Shabab in Somalia. I've talked to experts, especially in the academic world. I don't have any inside information anymore. And they say, well, we've seen possibility that they were transferring money to the Shabab. But for the last 2 or 3 years, there's absolutely no evidence that they're involved with Shabab. Zero evidence. سنتي بلالو حركاتي إجدا أبيرتراز وردي كسب كندي زتفبرخن نربحها أمريكان بتي دفيتنا إثيوبيا استجبر كم زنبري بلالو حركاتي نتي إجدا ستقوملو قسقاس انتخوني إيرترا نتي قبرش براو حيلاب سومال زنبري الشباب زبحل تحجز يا زبل كسينيرو أزي كمان دحر زرقاقس كو زخوني يكون جبوت مرقاقس انعو زقول لحين برن قال كابتوم نتكونتات بقرب عزفلتو اكاديميكس نايتي منغستي ركب يبلين كتا وشتا حبريتا جن كابتوم سكولارس نز غداي زفلتو مستزاربكو قال كفال ناي ገንዘብ مسغار زمسل نيرا مجمريا እዚ ግን ዝተጨበጠ ሓበሬታ ኣይኮነን ድሒሮም ከም ዝራይ ወድማ ነዚ ዘረጋግጽ ኤርትራ ንአልሸባብ ከም ዝሓገዘት ዘረጋግጽ ሓበሬታ ጭብጥ ክርከብ ኣይተኻለን እቲ ገዳግን رأي وحجتنا إجرا إذا كم زخيلو نحلو خلو كالايتي كم كسيز تكمل نبرو أب حبرة أفريقيا قبرش براو حيل فتي ما إيرترا زبل دراما ونسريهم نيرهم الزون أب كالك زي
كم تعلكم أب CNN على article بعلوم إيرترا زخون يخون ركب مستي تفتيون الصباح لقرش برا نعوز الراخب إيرترا الراخب وكم جيله ترجع جيتو إذا كله حسوت مخانو فليتهم نيرم أقول تشين 14 تهجاتي معجي سمعوا this is your history قال سبات نيرترا قداي كيف فلتو تغللا زنبع زخون حبريتا زلو مالو بفلا يدمغا عبت دم بتقاوم زلو سب سلازي هذا راهم تقاوم دقف بزي قدس بوليتيكا مرقتيها تاريخ جنفلت انت عينت تشفن حق خمزلو ابزي حج سمعوها. There's absolutely no evidence that they're involved with Shabab. For the last 2 or 3 years, there's absolutely no evidence that they're involved with Shabab. Zero evidence. And in October 2014, 14 of the 15 members of the Security Council voted to lift sanctions. There was only one country that refused, the United States. Wow. ذا هاجر زيات رغبة بيني. أبكرتشن 14 أكتوبر ورها 10 مالتيو. تي أبي إيرترا استجبر إجدا حسود مخانو بيز كم زي نبرون نعوك العلزخيل كنتات كم زي نبرون مسترجع جتة شبتي إيرترا على الشباب كم زي حجزت مستفلتي كابتن 15 حجرات نايتي Security Council زبحال لعلواي حيال كفالنا UN دمت جيرنا تجدنا إيرترا نخاليا 14 حجرات يتعال زجدا زيلا guess what منيا زجدا كي لعل كسب 10 شو منته كم سنة زجبرت منيا يس فليكم علىهم حبرات مقصات أمريكا نبينا فيتو باور سلزلوا كلن هجرات يلا علي لا خلا أمريكا يلا على ننتيلا فيتو باور سلزلوا باور تو ستوب نتدمسنا كلن تطو قبل زغل حيل سلزلوا تطو بيلاتو نتنزق على 4 عامات دكتا 5 قبت هاجر جيروما تقرا ما ازي برتع مخانو ابتدقا اب كل مداي اريكم نيري كتشين 10 شمنتن بحجز ناي سوماليا ناي ايرترا ناي ايثيوبيان تقرا مستل عليه كل عامات صنيو نو 3 عامات صنيو اب كتشين 21 دما بينا كابتناي قرب زبرتعي اقدا اوريدا يقصلالو سلازي قاليهم تم مس امريكا حلوف فقري حجازتنا ايرترا كوينا تسمعكم زلا سبات you need to wake up مخنياتو امريكا قبل على ايرترا كساب حجي صبق تاريخ هاللي واي فلتني I don't even understand ان امريكا يكون خالوت هجرات بفلاي زين في تاريخنا ايرترا كاب مسرت كل جزء انصار حزب ايرترا انصار ربح حزب ايرترا امريكا اب شنشاتميتن 50 كلتن فيدريشن كون كله ايرترا نصنتا ترغبلو تخل ادلون كان تنبري تشعوز نبر وكيل دما كم زبله كاب قالاتو ايرترا ناصنت يقبان يرو كم قالوت هجرات كم بعد سوماليان ليبيان جزات ناي طليان زنبر هجرات انتخونه نسل ربحانا جيو بوليتيكا ربحانا استراتيجياتنا اب تحت اثيوبيا فيدريشن كتكون يحشنا بمبال اجانا حزب ايرترا نربحها حزب امريكا هم زخون and this policy it continues again and again and again سلازي انصار مجلس ايرترا مرقص كلوا كاي خلخون مس امريكا خوينكا مس كسرح كلا هاجن ناي امريكا مرقص نسخه خد قيرو تخل كوين تسمع كانتلو تحلم علىها ليتو يكون حق اتريك تحلم زلها because ناي امريكا انترس نيفر نسب ايرترا يكون من البعض مسوم كسرحت تخينكا تسب ايرترا زي قد سكاسل زخوني نسخه دما لك كم تشمكا انقلص كاينا نربح حزب ايرترا توكل سبا يكون كان كنبلا كاينا مالتي so this is one very important ابزا فيديو بزو حاجه داس حبريتا يكبكم سلازي لايك جبروا سبورت جبروا حدا ابزوان زي ناس دغاغمه زمتصلو زعبا از غداي ناي برغيد محمد زبحال زلو كنتات حجي حدا قداسي ابز قرباوان حبريتا وصينيرو انتاي حبريتا يمسكن كم صالكم انتاي كم زنبره دحريو نعوز قلص حبريتا وصيل دحن ابز تقيسو زلو خنا رانا سلام برغيد محمد اب تግራይ ቦታ ከም ዝወሰደን ስራሕ ከም ዝጀመረን ዝገልጽ ምዃኑ እዚ ድማ አዲስ ስታንዳርድ ዝበሃል ነቲ ሓበሬታ አውፅይዎ ነይሩ ካብ ምንታይ ተበጊሶም እዮም ግን ከም ዝኽብሉ ክኢሎም ንዝብል ድማ ኣብ ዝሓለፈ እዋን ኣምፅኤልኩም ነይረ እቲ ሓደ ካብቲ ብርጌድ ሓመዱ ርክብ ዝነበሮ ሰብ ክዛረብ ከሎ ሰሚዕና ነርና ንሕና ምሶም ክንሰርሕ ፀገም የብልናን ዝብል መርገፅ ወፂኡ ስለ ዝነበረ ምናልባት ንዑ ዝብሎም የለን ፖለቲካ ኢትዮጵያ ይኮነሲ ሻዕብያ ይፅውዑምን ይባሉ so بعل زتريو بزلهم already مسؤوم كسرحو دليت كم زلهم بستفل عليه من قد قليش أبني رميم سلازي إذن ودزن
ኩነታት ስለ ዝኾነ ኦልሬዲ እቲ ኩነታት ፍኸም ክብል ፀኒሑ ኣብዚ ሓለፈ እዋን ድማ ዓብዪ ፖለቲካዊ ኣጀንዳ ሒዙ እቲ ኣጀንዳ ተታሒዝዎ ዘሎ ድማ እንታይ ኢሉ ይወፅኡ ዘሎ መንግስቲ ኢትዮጵያ ሓደ ግንባር ናይ ብርጌድ ንሓመዱ ዝበሃል ኣብ ዓዲግራት ቦታ ከፊቱ ከም ዘሎን ማዓስከር ሒዙ ከም ዘሎን እዚ ድማ ነቲ ኣብ ኤርትራ ዘሎ መንግስቲ ክቕየር ዝደሊ እዩ ምስቶም ዓበይቲ ሓለፍትናቱ ተራኺብና ኣብዚ ኣርቲክል ናይ ኣዲስ ስታንዳርድ ኣንቢበዮ ነይረ ስለዚ ሓላፍናቱ ግሎባል ሓላፍናቱ ረኺብና ዛሪብና ነርና እወ ገለ መለ ኢሉ ነይሩ እዚ ሕጂ ትሪእዎ ዘለኹም ካፒተን ኤርትራ ዝበሃል ገለ ካብቶም ኣብቲ ብርጌድ ንሓመዱ ብላዕሊ ዝጥቀሱ ዝነበሩ ሰባት እዩ ንሱ ዝበሎ ኩነታት ድማ ክንሰምዕ ኢና ስለዚ እቲ ኩነታት ናይ ትግራይ ተሳትፎ ኣብዚ ኩነታት እዚ እንታይ እዮም ክሰርሑ ዝፍትኑ ዘለዉ እዚ ኸ ብትኽክል ድዩ ምስ ብርጌድ ንሓመዱ ዝተሓሓዝ ቅድሚ ነዚያ ኣርቲክል ናቱ መደረ ምስማዕና ግን ኣብዚ ቀረባ እዋን ወፂኣ ዝነበረት ናይ ብርጌድ ንሓመዱ ድሕሪት ምልስ ኢልና ክንሪዮ ተጋሩ ዝብልዎ ዘሎ ኣክቲቪስትስ ክንሰምዕ ምንታይ حتى نرك حنا مفداي سيبل يقالوا لا نمنتاي احنا مفداي زبل وحنا كنت يفودوا كله بعلم ارتراويان تم دليت فتحكوا حنا يفودوا له تتقراو عايز وصحوا بدل ونكو ايو راح تبي ارترا تفصمه بدل يكون انغنفيلو كم زي عينه سقوم تقصد غير وزلو نتي ارتراوي اتب تግራይ تفصمه بدل ون عدانا ايو يلو يوصلو سو نزي سرعات زي ادم متحزن ኣብ ትግራይ ኮን ካን ትስዕሮ ባኣውሩ ኩሉ ሰረቱ እግሩ መዓናጡ ኣብ ኤርትራ እዩ ዘሎ ሶ ንትግራይ እፎይታ ሩፍታ ትረክብ ትገብራ እዚ ስርዓት እዚ ዕድሚኡ ክቃበፅ ከሎ ሶ እዚ ምግባር ይኹም ትቃለሱ ዘለኹም እንታይ ማለት እዩ ንትግራይ ሕነት ፈዲሉ ኣለኹም ማለት እዩ ሕነ ምፍዳይ ዝበልክዎ እዚ ያነ ክፍደይ እቲ ሕነ ዝበልክዎ ብትግራዋይ ጥራሕ ኣይኮነን ብኤርትራዊ እውን ይክፍደል ስለዚ እቲ ስርዓት ኢኮኖሚያዊ ዓቕሙ ስኢኑ راي كل كله ኣብ ትግራይ ዝፈጸሞ ገበናት ካብ ብሕጁን ክፍጽሞ ዝኽእል ገበናት ሕነ እዩ ዝፍደ ዘሎ ብመን ብኤርትራዊ ብደላይ ፍትሒ ኤርትራዊ ማለት እዚ እንታይ ይፈጥር ኣብ መንጎ ህዝቢ ኤርትራን ህዝቢ ትግራይን በዚ ስርዓት ዝተፈጢሩ ዝነበረ ጋግ ቁስሊ ኣብ ምሕካም ዓብዪ ኣስተዋፅኦ ኣለዎ ሶ ሕነ ምፍዳይ እዚ እውን እዩ ክፍደ እዩ ትሕና ክትብል ከለኻ እዚ ስርዓት ክእለ ምስራሕ ማለት እዩ ኣብ ኤርትራ ምስ ጎራብቱ ብሰላም قاسينو زنبر حزب نخلو زخل سرعات مفتار حنا مفداي تግራይ ተረጋግዐ ኤርትራ ምስ ጎራብቱ ዘይ ወር ናይ እንዳማቱ መሬት ኣብ ልዕሊ ጎራብቲ ኩናት ዘይኸፍት ኢንክሉዲንግ ጀኖሳይድ አው ኩናት ማለት እዩ ስርዓት አትሪፍካሁም ዓይነት ዝገብር ዝነበረ ብኻሊ ስርዓት ምትካእ ማለት ንህዝቢ ትግራይ ዓብይ ሕነ ምፍዳይ ሕኑ ተፈዲሉ ኣሎ ሶ ትግራዋይ ጥራሕ ኣይኮነ ሕና ክፈድ ክብል ዘለዎ ኣጆኻ ህዝቢ ትግራይ ሕና ክፈደልካ ኢና ዝብሎ ኤርትራውን ኩሉ ኣሎ ሶ ዙን የንፀባር سي نعوذ بلوم يلن بوليتيكا إثيوبيا يكونسي شعبي يتوعوا من يبالو حجي تحابي يخيدو نحنا زعبنا يو قبل لنا حتى فلط وازلوهم جن نحنا كمنجس إثيوبيا يكون كمنجس تجراي وقعوا صوعيد حشخشخ زي كنا غمزنا ناي شعبي ناي أبي أبدرفو أبسوا أب أواسا أب سعود عرب حشخشخ زي كونسي بقلت إن حتى تصوعي ناس كن كيدنا نتكالاتنا فكدنا نتكالاتنا وكلنا وقعوا صوعيد تقبلنا سي كن كيدنا بقى فلط وازيا تردو يور ናይ እንዳማቱ መሬት ኣብ ልዕሊ ጎራብቲ ኩናት ዘይኸፍት ኢንክሉዲንግ ጀኖሳይድ አው ኩናት ማለት እዩ ስርዓት አትሪፍካሁም ዓይነት ክንማየት ክንዘራረብ ቃልሲ ብደገን ብውሽጥን ኮንካ ብሓባር ኮንካ እዩ ዝካየድ ስለዚ ንባዕልና ፃዕዳ ክዳን ዝገበርና ቲዲኤፍ ኢና ማለት እዩ ዞም ኣብዚ ዘለና ብኸምኡ ክንሕዝ ዘለና ናተይ ተራ ንእሽተይ ኣነ ንእሽተይ እንተክገብር ኢለ ዓብይ ሕነ ምፍዳይ ሶ እንታይ ንምልከት ኣለና ኣብዚ እቲ ኩነታት በተደጋጋሚ እዚ መንሰይ ብፍላይ ውፉይ ዝመርሖ ጉጅለ መርገፅናቱ ንኤርትራ ኢልካ ክትዛረብ ኣይኖ መብዛሕትኩም እንታይ ዓይነት መርገፂ ከም ዘለኩም ወይ እንታይ ዓይነት ርዲት ከም ዘለኩም ኣብ ዝበዝሐ ግዜ ግን እቲ ግዜ እናተመጠጠ ክኸይድ ከሎ እቲ ዕላማ እንታይ ምዃኑ እናነፀረ ይኸይድ ኣሎ ስለዚ ገለገለ ወገናት ግን እቲ ኣብቲ ዝነበረ ናይ ብርጌድ መሓመዱ ምንቅስቃስ እቲ ፍልልይ ሕጂ ራእይዎ ከመይ ገይሮም እናተፈላለዩ ይመፁ ኣለዉ ካፒቴን ኣሜሪካ ገለ ካብቶም ቅድሚ ዝጥቀሱ ዝነበሩ ብፍላይ ኣብ ኣሜሪካ ዝነበሩ ኣብቲ ኩነታት እንታይ ኢሉ እስከ ብዛዕባ ሰላም ይሕዋት how's everybody doing got a little announcement to make this post and that post right there are not factual, they're false. I made sure
I called a few people at the Brigade Nahamuru global level. This was orchestrated by an organization that's attempting to infiltrate Brigade Nahamuru and turn Brigade Nahamuru into a different direction. That's what this is all about. One thing I would like to say is this is very amateurish work. Actually, it's embarrassing to say the least. اوكي يغرتا كم زتريو زلهم ازي كابتن امريكا خمس بلو زلو ازي كنتات زي نتي كنتات ناي بريد نعمتو تامازيزوم ناب تግራይ كتو زفتنو زلو ناي زي بوقعت نقل دواويله كم زرحبكو يبلصني اللي دحم تግርኛ زياده ونسو نتي كنتات كبريو. The fact that people are willing to play with people's lives to this extent is absolutely astonishing to me, especially when situations like this put people in grave danger. It places Tigrayans in grave danger. It places Eritreans in grave danger. But the minute I saw this post initially, I spoke on this because I already knew it was agenda driven. So I would like everyone to know this is agenda driven and it's false information. Thank you. In Tigrina. Izi kalod b'merab zisarhuwa nagariu. Izi haq khwanen. እንደ ሓቂ ኮይኑ ኸዓኒ ኤርትራውያን ትግራይ እንድሕር ብርጌድ ናሓመዱ ተመሰሪቱ ንቕበሎ ፀገም የለን ግን ኣጀንዳ ክሰርሑ ገለመለ ናብ ካሊእ ጠዊዎ ኣለዉ ኮንፊውዥን ይስራሕ ኣሎ እዚ ፖስት ብርጌድ ናሓመዱ ቬሪፋይድ ኣኾነ ናብ ትግራይ ከም ዝተስአ ከም ዝተመሰረተ እዚ ጌጋ ሓበሬታ እዩ መን ይሰርሕዎ ስለምንታይ ይሰርሕዎ ንፈልጥ ኢና ኣብ ኣምስ በፃሕና ኸዓኒ ድሓንቲ ነገር ክንፃርዮ ኢና እዚ ካብ ተጋሩ ርሒቆም እዮም ብመደብ ገለመለ እዚ ብርጌድ ናሓመዱ ኢልኩም ትዛረቡ ዘለኹም ስለኣፍልጦ ስለዘይብልኩም እዩ ነናቱ ግዜ ኣለዎ ኣብ ንሕና ብርጌድ ናሓመዱ ኣብ ዩኤስኤ ክንእከብ ኮለና ካብ ክንርሕቕ ክንቀርብ ኣይኮነን ክንእከብ ክንሰርሕ ኢና ንእከብ ዘለና ንጥርነፍ ኢና ዘለና ኣብኡ ታት ኣይበፃሕ So first of all ኣነ ናተይ ርእቶ ክበኩም እንታይ ይብሉ ኣለዉ እንታይ ይገብሩ ኣለዉ ኣብ ነዚ ክገብር ድዩ ካልእ ክገብር ድዩ ካልእ ኦርጋናይዜሽን ክገብር ድዩ ከም ትውፉይ ኣብቲ ቅድሚት ዝበሎ ቀደም ምስ ቲዲኤፍ ነርና ኢና ስለዚ ኣብ ቲዲኤፍ ከይዱ ቦታ እንተወሰደ ኢትስ ኖት ሰርፕራይዚንግ ወይ ክሰርሕ እንተጀመረ ኢትስ ኖት ሰርፕራይዚንግ ኣነ ድማ ሓቂ ክነገረኩም ክቃለስ ትደሊ ኮይኑ ነቲ መንግስቲ ኤርትራ ቅይሮ ዝኽእል ተኮይኑ ከይዱ ክቃለስ ይኽእል እዩ ሃብ ኖ ፕሮብለም ቅድሚ ሕጂ እውን ኢለ ክቃለስ ዝደሊ ነቲ መንግስቲ ኤርትራ ክቅይሮ ብሓይሊ ዝብል ከይዱ ኣብቲ ሓይሊ ዘሎ ቦታ ከይዱ ኣብኡ ክቃለስ ኣለዎ መንግስቲ ኤርትራ ነፍሲ ክከላኸል ይኽእል ድዩ ሰራዊት ኤርትራ ነፍሲ ክከላኸል ይኽእል ድዩ ናይ ምስ ግዜ ክንሪኦ ንኽእል ኢና እቲ ዝሕዝን ክፋል ግን ንዓይ ዝገርመኒ ማለት እዩ እቲ ፕሪንስፕል እዚ ቃልሲ ድዮም ወላ ተቃወሞ ድዩ ወላ ሓደ ግዜ ቀደምሲ ተቃወምቲ ማለት ተቃወመርቲ ኢኹም ክብሉ ከለዉ ብጣዕሚ እዩ ዝገርመኒ ነይሩ ግን ኣት ሳም ፖይንት እቲ ኩነታት ናብኡ ገፁ ዝኸደ ምዃኑ የግደልካ ኩሉ ሰብ ኣይኮነን ኣብቲ ደንበ ተቃዋምቲ ወይ ደላይ ፍትሒ ኩሉ ይኮነን ብሃገሩ ክቋመር ዝደሊ ኣይ ቲንክ ምናልባት ንኩሉ ሓደ ዓይነት ጌርኩም ትርኢቶ ኮይንኩም ጌጋ ኣለኩም ናትኩም ስእሊ ኣለኩም ብዙሕ ስባ ኣሎ ኣብ ኤርትራ ዘሎ ኩነታት ዘይወሓጠሉ ለውጢ ዝደሊ እቲ ሃገር ኣብ ፅቡቕ ደረጃ የላን ስለዚ ለውጢ ክመፅእ ኣለዎ ክብል ኣብታ ለውጢ ክመፅእ ኣለዎ ትብል ግን ዘይተዓደነ ዓይነት ኣተሓሳስባ እዩ ዘሎ እዚ ድማ ሓደ ካብቲ ንብዙሕ ሰብ ብትክክል ለውጢ ድዩ ዝደሊ ዘሎ እዚ ሰብ እዚ ወይስ ካልእ ዕላማ እዩ ዘሎ ኢልካ ንክትፈልጥ ዘይትኽእለሉ ከምዚ ሕጂ መድረክ ክመፅእ ከሎ ድማ ነቲ ኩነታት የገደልካ ስለምንታይ ከምዚ ሕጂ ክመፅእ ከሎ ሕቶ ናይ ልኡላውነት ሕቶ ናይ ሃገር ሕቶ ናይ ከም ሃገር ቀፃልነት ክመፅእ ከሎ እቲ ትክክል ብዛዕባ እቲ ሃገር ዝሓስብ ሕጂ መርገፂ ንፁር ዝኸውን ምስ መን እዩ ኣብ እንታይ እዩ ዝደሊ ዘሎ ሃገር ክጎብጥ እዩ ዝደሊ ዘሎ ወደብ ኣይኮነን ከምዚ ሽርክነት ኣይኮነን ዝሓትት ዘሎ ኣፍ ደገ ባሕሪ ልኡላውነት ሒሱ እዩ ዝደሊ ዘሎ ከምኡ እንተዘይከውን ናይ ጅቡቲ ናይ ሶማልያ ዘጉርዕ ኣይመሃልዎምን ካልኦት ሃገራትን ስጋኣት ኣይምተሰምዖምን ስለዚ ንኤርትራ ፍሉይ ኣይኮነን ሓሳብናቱ ኣብ ከምዚ ኩነታት ኣነ ምሳኻ ክሰርሐ ክሕግዘካ ናይ ኤርትራ ክትጎብጥ ልኡላውነት ናይ ኤርትራ ክትጥፍእ ዓሰብ ብሓይሊ ክትወስድ ክሕግዘካ ትብሎ እንድሕሪ ኮንካ ክትብል ምርጫኻ እንድዩ ንኤርትራ ይውክል እየን ህዝቢ ኤርትራ ዝቃለስ ዘለኹ ምባልካ ግን ምናልባት I don't know ዕሽነት ዲና ክንብሎ ፅላለ ዲና ክንብሎ ወይስ ናይ ረብሓ ምዃንካ ኢኻ ተፍልጥ we don't care ግን ከምኡ ኢልካ ከተግደልና ምኻልካ እውን ንዓና ሓደ ዓበ ሓገዝ እዩ ምክንያቱ ንስለ ሃገር ቃለስ ኣለኹ እናበልካ ካብ ሽግር ተምፃልና ክትእለየና ዝሓሸ ነቲ ሃገር ዝሓሸ እዩ ካብ ኩሉ ግን ኩሉ ንፀጋም ውግን ኣቢልና ገዲፍና
this is what we want to focus حدنت ናይ ህዝቢ ኤርትራ ልዕሊ ማንም ግዜ ኣብ ዝዋን እዚ ጥምረት ናይ ህዝቢ ኤርትራ ሓድነት ናይ ህዝቢ ኤርትራ ካብ መጠን ንላዕሊ እዩ ዘገድሰልና ዘሎ ስለምንታይ እዚ ኩነታት እዚ ናበይ ገፁ ክኸይድ ይኽእል we don't know ታኡንኮ ጋራንቲ ህዝቢ ኤርትራ ካብ ኣሜሪካ ወይ ካብ ገለ ይኮነን ጋራንቲ ናቱ ካብ ሓድነቱን ካብ ስምረቱን ካብ ፍቕሪ ናቱን እዩ ስለዚ we need to work on that ኩሉ ግዜ ድማ ከም ቀዳምነት ቅድመ ቀዳምነት ተዋሂብዎ ክስራሓሉ ዘለዎ ነጥብ እንተሎ እቲ ህዝቢ ኣብ ሓደ መስመር ደው ኢሉ ነቲ ክመፆ ዝኽእል ኩሉ ክቃለሶ ከሎ እዩ ስለዚ ሕጂ ኔክስት ብዛዕባ ናይ ጆኖሳይድ ዝገበርዋ ድራማ ትቕፅል ዘላ ድራማ መብርሂ ተጋሩ ባዕሎም ሂቦምና ኣለዎ እቲ መብርሂ ካብ ተጋሩ እዩ ዝመፅእ እዚኣ ክንሰምዕና ሕጂ ክኸይድ እንድሕር ኮይኑ ብጣዕሚ ጥዕምቲ ደርፊ ናይ መን ምዃና ኣይፈለጥኩን እታ ደራፊት እታ ሳዕሳዓይት እውን መን ምዃና ኣይፈለጥኩን ብዝረኸብኩማ ግን ምስጋና ኣብፅሑለይ ምስታ ኩነታት ናትና ኤግዛክትሊ ትኸይድ እያ እዚኣ ቪድዮ እዚኣ ፅን ኢልኩም ስምዕዋ ሓደ ካብቲ ኣብ ልዕሊ ህዝቢ ኤርትራ ዝህንደስ ዘሎ መቸም ግዜ ንኩሉ እንዲድ ዘገደልካ ስምዕወት ህንደሳ እንታይ ከም ዝነበረ እዚኣ ፅቡቅ ጌርኩም ስምዕዋ ፕሊዝ ዝተረፈ ሓይሊ ክኸይድ እንድሕር ኮይኑ ኣደታት ተጋሩ ተደፊረን ዝተረፈ ሓይሊ ክኸይድ እንድሕር ኮይኑ ኣደታት ተጋሩ ተደፊረን ዝበሃል ወረ ክወርኽ ኣለዎ ንጹሃን ዜጋ ትሕረዱ ኣለዎ ይቕተሉ ኣለዎ ማንነቶም ዝበሃል ወረ ብሰፊሕ ክጋውሕ ኣለዎ ስለዚ ተገይሩ እዩ ተወጣትና ክኸይድ ብዝብል ከምኡ ዓይነት ብደንቢ ብሚድያ ሰሪሖምሉ እዮም ኣብ መሬት ኣቲኻ ግን ብተጨባጭ ክነፅንዖ ከለና መረጃ ወፂሕና ኢና ኣንሲ ድፋራ እያን ዝብል መረጃ ወፂሕና ክነፃርቕ ኢና ኣበይ ተደፊረን መን ደፊርዎን መዓዝ ተደፊረን ዝበሃላ ሓሳብ ኢና ንጹሃን ዜጋ ከምኡ ኢሎም መፅና ስለዚ ክትወፅላ መሬት የለን እቶም ተዘርፉ እንዲኦም ናይ ባዕሎም ሓይሊ ዘወሰማርያዎም ሓይልታት احنا شعبيه بنوال طاعت كم فصموا ودق نسو كما عينت እናት መልእክታ እዩ ማንነቱም غيرو ማለት ነው ማንነቱም በመቀየር ርካሽ ናይ ፖለቲካ ትርፍ ይምትራ ቆም ሆም ዝገበሩ እንደገና ደግሞ ከይተደፍራ ተደፊርና ዝብላ ንሱ አጋጥመና ነው ዳር ክነጻ ይኸልና ግን አይተ ከምዚ ተደፍራ ረጋግጽ አጀንዳ ተዋይወን ግን ቆም ሽብር እሱ ጥራሕ ይኮነን ትቤልፍ ልክ ካፕተን ከተማታት ወጽ خلو በያ አዛውንት ኣብ ቤተክርስቲያን ከይተረፈ بتعم كل اختزار وزصيف نجار أحب كوندم بمعدل بقى سراوت أفراس لزجاج سكن زي حس كان صنع بنبال أيمر أن كندي أكل خجود أنا في وقت أتمنى سيون هذا يكون اسمه إتقاطم أنتي زي عينة صريحة تواننا مش شال ميوم نايج نصير حيزو كله تصير هذا اللواء كتب من زي زجور ولا متاع إنت الكاني في طورنت زي تقرأ أمانه أي أمانه تقولي حيلوني أمانه من الشام أمانه تهزم أمانه بيلي كات طورنت كجمرة خلاص هزوا طورنتي ولا تهزوا قلنا كسلة فيه لا يعني حشت بروباغندا غير لا بلاتونيا تعرف تهزبي تحاول طورنتكم زي كوني فلت كري دندي تعرفين وش لازم نور إندر شد سمعكم مادو بليز حضرهم ذا فيديو زيا نزيا كفال زيات راي نبذب سو كفسب كم تبتع قبروا it's really بعلوم صرح ودراما مجمر يوم يكونن كل نجار بعلوم دراما التسرقز بحال زنبرة وننتخوني سمع بريتوريا مستقبري ايكونن اب غزاوت زنبري اب صرغياتا زنبر حاطين كله ناي ابكات اب منقدتات زنبر حاطين كله يسرع كم زلو بعلم كزاربا تلفزيونم سمعنا سلازي everything زبلو زلو بعلم زغبر ويو زيا دراما زيادما زانا جينوسايد تبال دالا ايرتراين فصيمو مزبال زلو كمزا تግራዋይ ዝምስክረሎም ዘሎ ازيا بتخكل ናብ كل ايرتراو كفلط ኣለዎ ናብ كل ሰብ ድማ ክዝርጋሕ ኣለዎ ዛ ቪድዮ እዚኣ ድማ በከም ዶክመንት ሓዝዋ ስለዚ ሓደራኹም እዚ ኩነታት እዚ ኣስተውዕሉሉ ኣብ ልዕሊ ኤርትራ ብዙሕ ግዜ ገበን ተፈፂሙ ከምቲ ሄርማን ኮን ክብለና ፀንሐ ኣብ ቅድሚት ኤርትራ ኩሉ ግዜ ምስተወፅአት እያ እዚ ድማ መንግስቲ ኤርትራ ኦርጋናይዝ ዝኾነ ሎቢ ስለዘይብሉ ወይ ድማ ነቲ ልክ ሎቢ ማለት ብልሽውና ማለት እያ ኣብዚ ምዕራባዊ ዓለም ሎቢ ከፊልካ ገንዘብ ከፊልካ ነቶም መራሕቲ ናይቶም ሃገራት ነቶም ኮንግረስ ዲነቶም ገለ መለከተ ምን ኣለካ ኦፍ ኮርስ አሜሪካ ይተኣምነና ያ ዝፍሉት እዩ ቢኮዝ ክንደና ኢትዮጵያ ተንበርክ ሽርክነት ክንቦም ኣይንኽእልን ሜይቢ ወይ ከኣምኑ እውን ኣይክእሉን እዮም ነቲ ኣብ ኤርትራ ዘሎ መንግስቲ ቱ ማች ነዊሕ ታሪክ ስለ ዘለዎ ከኣምኑ ወይ ይክእሉን እዮም እዚኣ ግን ክትፈልጥዋ ኣለኩም ብተፈላለየ መንገዲ ነምፅእ ኣለና ኣብ ሰራዊት እውን ከመይ ከም ዝነበረ ካልይቲ ከምፃልኩም እየ እዚኣ ካልይቲ ድማ ስምዕዋ ፕሊዝ ላይክ ግበሩ ሰፖርት ግበሩ ነዚ ቻነል ኣገዳሲ ሓበሬታት እውን ኣለዎ ኩናት ለህልውና እዮም ከጥፉኻ መፅኦም ተባሂሉ ለይጣዓሞ ከቀርተሎ ልድሕሪት ክምለሰሎ በሎ ብድሕሪት ናበሉ ለወዲ ሸብር ተጋሩ ክርሽዎም ሰሚዕና ትግራዋይ እንታይ ተዋሪዱ ብክልተ ሓዊ ተለብልዩ ቅድሚት ኩናት ብህልውና እዩ ተባሂሉ ናይ ሕሾት ትርክቲ ተነጊርዎ ይገጥም
كنسحب تلو بدحريت بولو يبال تجدد رأتي مدسي ودع قاري لت تأثرت ولادت أبون تاجني مكرا لمن تأير موت لوخو يرون أما ودع تامس تودع مسالقة كحتى هم رفدي زون رفدي يبايزوي كي رفدي هنا رفدي ما عتمد أسي تهريق الناي تقراي أما الزناقع بوتا مشت أتخيل مخا حدا إيد لي ولا أقر لي ولا عين لي ولا أكل قراتي ما يدز طعمي لحزن تاريخيو تاريدو they have already started miscalculated أقول تعبيت قرع بين أنا جاقانو أتفولي زي نتهالا فحمس عمت أو كنا تنيرون يشت إيقاب تفتيرن من قصاصات جميلة يقوموا الآن من تلوموا سلازي سبيلف هزي تقرأ كاب سبيلف تاقري مكرا سدات مش مقاق عبري ولا عبري أخذنا بخالي بهير كتطلع زين ابني زين تطلعي ملؤ خلي له بقول توقش تزي خدي يقول له تجازا أبارت دما أنا زبحته من قصة زي كوينو خليك متسعولني يقول له أنا زفلتو كم عينت مانديت زلو ناي هجي حيلي زلو دلايو قبل من قصة زي كنقوم أي تفقدلنا ناي بروتيرا سمع معنت أي فقدلنا أنا زلنا understanding زي أي تخرجنا مالته يكون سلازي نور كله تقام تبارتات بقول توقش تزي خدي يقول له تجازا أبارت دما أنا زبحته من قصة زي كوينو خليك متسعولني يقول له وا أما أخل بحد نقدر نقبر بخمس عينة من قد زمت من قصتي عن توي جلسوا نيرهم ميت سوي هلوه جزعي هلوه زمن قص زي با مخر زي مسقومه ولا كافه زمت سلطان يهلوه political and moral authority كهلوه كنجورو نخلينا كابتو زلنا يدما شعبية صلاة يبالي صلاة يكونن أي قمتنا حسونا أنا نعرسي صلاة الصفم ينزلونا يحردنا له بقوتن كرة بحاطيرو فكلوا وانا معرا ولونا فقط صريحة هذا أكل فينا متينا وفقط يصرح له تسقط لي شطر يوم نيرم تسمينا عليه شطر يوم نيرم ما يصرح نيرم عاوزين ما تنقل فقط هزونا تدفنا سنة تدفنا بوتاق يوم قزاوتو وجد يبلا لهم مرار حنا معرا صرحوا ولو بيرا خودم ويحو طلو كم من تقاويلهم مسلم محدار عدقات ركل سلسلة حنطاط اليوم أزي سون خواقع داي من قصة اللي متصرع يزول لمبر خد صار يفلط ميتهم لياو سو كم تريوز اللهم اتكونتات بتدقاقامي بترحك تقطن نمبر اي تسبرن يا كم زبهال ويكا حسود حتصير عمرو كم زبهال كم نريال لنا تكونتات مسكين ህዝቢ ኤርትራ ኣብዘይ ወዓሎ ኩነታት ብዙሕ ወንጀል ብዙሕ ፀርፊ ብዙሕ ዘረፋ ብዙሕ ምክዕዓብ ኣብ ልዕሊኡ ተፈፂሙን ይፍፀምን ኣሎ ሕጂ ድማ እቲ ሓቂ ድማ ብዝተፈላለየ ወገን ባዕሎም ከውፅዎ ንሰምዕ ኣለና በተደጋጋሚ እቲ ኩነታት ካብ መጀመርያ ክሳብ መወዳእታ ክሳዕ ክንደይ ባዕሎም ይህንድስዎ ከም ዝነበሩ it's shocking ነዚ ነገራት እዚ ሰብ ፅቡቅ ገይሩ ክፈልጦ ክኽእል ኣሎ ኣብ ልዕሊ ህዝቢ ኤርትራ ዝግበር ዘሎ ሕማቅ ሽም ከምኡውን ገበናት أكال جزء كم تعلقوا مية تكونات اليوم نيرترا ونوكلنا تقال السنة نيرتراينا زبلو زلو علاماتنا توم انتهي مخاطر زخونا حي بولك يخون بودب مسانا تسرح سراوت شعبية أب حزب تجراي انت زفت سما مخانو كامل مزبازو سجن تمسالنا ذا الحج دي قال يوم تايبلوها سراوت شعبية أب تجراي أنت تفتسيمي بولو تبلم علم كتب المرور لوا علم مرميرة ختم تسأل لوا الحرب عالم أمريكا سمعنا إنا ملسنا نهدي بلوها نها نمتى تقول شو أب زبانو زورة تسأجم تودي بكا جازت أو مجلس وتيها شعبي أبل العلاقات أنت تفتسيمي لا إلكا أنا وسكبر حتى زيادة مرجسي تغاليتي أبدا كونتات زتفترت زخونة بإرتراز تكل من قستي لك أخنتا جرمناويان إسرائيلاويان زقبروا
يقرأ تحاتيتو كخيس حاولت دي ختكل نتنقبل زفت صمودي أبس مراخ فردون كم تاناي فرايبورغ نسراوي هتلر زتفردوا له مأخل دي فتر جنزب دي خحس نعيز ملكت اوكي بتاع سيتي زحوسنا يا علم لخاوي عبنت علم اندحري اب إيرترا شجر اب تግራይ شجر اي وردن صمتت هيتفصمن انت إلا نحنا بزلنا يخنقصل سمعكم مرة سلستين رقوا حيتات ناتو زي بوليتيكا مرحنات ناتو زخون بوليتيكا مرقص ناتو ابزن سلست عنقصات زتمركوسي يبلكم الله هذا ملو بملو اب تግራይ سراويتنا إيرترا هلكي تفصيميو جينوسايد تفصيميو إلنا كتعمن كتكل على كم سنة خسرت توين كايز بلاك زلو أتدحزن كفالو أنت يبلالو ولا علم بعلام مصنع تخي جبرت كي ترجع خلو نحنا كنقبلينا كم سفت أمد كنوسدينا يزبل زلو يسي حزب إيرترا ساعة كنديت على يوم غانو نمان يلوغ يسرح كم زلو نتصورينا يزسبزي العام مالتي أبقى دمو زي قدمتي أزو كنتاتنا أبي أي بحر زلو زوات أمريكا لازم تاي مالتي even على من دحر زي تقبيلاته نحنا جن بتزلنا يا خن كتلينا سلازنا على ملوك تنقر لك إيرترا هلكي تفتي ما جنوسايد تفتي ما نابلك كتوج لك مزمور كتوص لك كدرف لك ازي تمرقصناتنا بوليتيكاوك على سناتنا عبز تمركوسيو مسانا خسرت تخين كدما كلنا اذا نغراتي ولا علم ايغاطمن دحريلاتك هو غاطيمي نحنا تستبهل دراما اي دراما مالتيو اجين اجين زي كده ملكمه سنك زياتهم كندي سبات تاريلهم سلازلو خاوي اندحر كوينو عدتها تغارو تدفيرن كزبحال ورخ ورخ الله صحن زيغات يحرد الله اقتل الله مانتهم زبحال ورخ بسفي كغاو حلو ስለዚህ ተገሪ ይተወጣጣው خايد بزبل يكون عينت بدون بميديا صحيح مليو امريت اتخا ግን بتጨባጭ ከመጽናው خلنا መረጃ ጽሕና ኢና አንሲ ደፈራይ አንድ መረጃ ጽሕና ነጻርቀና አቤት ደፈረን من دفيرون مع السفيرين في البلد أصابين المصحن زيجات خميلة مثلا سلوي كتب والله مريت له تم تزرف ديام بنايبع لهم حيل لو السمارة وهم حيلتات إحنا شعبي أنا كنوال طلعت كنز صمم وده كنسيو هم عينت الناس ملخ تاعي ما نتم غيرهم مالت ما نتم بمعيار ركاشنا كل شيء كتر في متر هم خمس جوار وندقنا رمو كي تدفرنا زولان السوق أقاتنا أنا بحر خمس ساعات خلنا جن أيتها 50,000 رجالي أجندة توهي ونجن كم شبر تري ولا أنت أجندة أنا بحكي زحزن كناتاتنا نسمع زلنا زاربنا زلوا دم تجاريهم على تجارب كتجرور زفتنو سبعة سلزلونا بحبرة سبنا أنا بحكي زحزن كناتاتيو but it is what it is كناتاتنا نزي يمثل كل سبد ما كناك حلون كحسبلون صبوق يرو رديتنا تكسف حلون زلوا كناتاتنا نرجلنا زي segment زي تمليس كبرايوا يعني كم دوكمنت بليز نبكل يرتراو كم تبتح جبروا we need to know أنت عينت دراما كم سسرها بإنجليش تسريها هلا أب تويتر بوست جبرايا دحر كيتكم بليز أب تويتر فلو جبروني مغنياتو إذا نجراتي تقبلكم دم ريتويت جبروا نبكال سب كبتح كم زلوا كمنا جبر كاي تسرح أب تويتر كمو هاشتاج ناتتكمك كت كلا لك نتي قلع ثاني علم نتي ناراتيفنا علم كتعبل تخين كببزح كتصحف خلاله يوتيوب وانت راي بلو مالتها يكون بزح سب كبزح خلاله لعلو كل دما حزبنا كنكح خلاله كندي سبالو حزب إيرترا كوم غيريو او غيرو خونيو تغيرو خونيو بانتاتاتن اب طرطر زلو سب ስለዚህ ቲ ኦርጋናይዝ ዝኾነ አሜሪካ ኣብ ፈለስጤም ብሩይ እስራኤላውያን ክንቀትል ኢና እንስሳዮም ክንጭፍልቆም ኢና መግቢ ንህቦም ኢና ክንቀትሎም ኢና ንዝብሉ ዘለው ሁማን ራይትስ ኢሎም ክኸሱ ዘይደልዩ ጥራይ ዘይኮኑስ ኣንጻሩ ክዛረቡ ብሕም ክብሉ ዘይክእሉ ንኤርትራ ግን ሓሲቦም ይኾኑ እዮም ገሚቶም ይኾኑ እዮም ብምባል ኢቭን ዘይተገበረ ድራማ ሰሪሖም ባዕሎም ዝገበርዎም ሰባት ንሕና ሻዕብያ ኢና ኢሎም ነቲ ዓመፅ ባዕሎም ፈፂሞም መኽብለኩም ፀኒዩ ነቲ ዘይጋጠመ ድማ ከየጋጠመ ኣጋጢሙ ኢልካ ድራማ ስራሕ ብምባል ፊልምታት ይሰርሑሉ ጀሚሮም ኣለዉ ሰሚዕኩም ኣለኹም ስለዚ እዚኣቶም ክገብርዎ ዘይክእሉ የለን ቅድሚ ሕጂ ኣብቲ ፕሌይ ቡክ ናቶም ብተደጋጋሚ ኣንጻር ኤርትራ ዝተጠቀሙሉን ንኤርትራ ንምፅላም ዝሰርሑሉን እዩ ስለዚ ኩሉ ሰብ ክጥንቀቕ ክኽእል ኣለዎ ኩሉ ሰብ ድማ ከሰብለሉ ክኽእል ኣለዎ ንእሽተይ ኣብ ካልእ ኣርእስቲ ክወዘኩም ሕጂ አመጣለሁ ብሎ ስለዚህ አብይ አህመድ ምንድነው ማድረግ የፈለገው ቀይ ባህርን አመጣለሁ ብሎ ኢሳያስን ፕሮቮክ ማድረግ ኢሳያስን አጂቴትድ ማድረግ ነው የፈለገው ኢሳያስን መነካካት ኢሳያስን ፕሮቮክ ማድረግ
አብይ አህመድ ከኢሳያስ ጋር አይደለም ከማንም ጋር ታግሎ የሚያሸንፍበት አቅምም ጉልበትም የለውም። ከትግራይ ጋራ ሲዝንድ የሆነ ዌል ትሬንድ የሆነ የኢትዮጵያ መከላከያ ሰራዊት አሁን ያለው በአብይ በስሎ ነው በኢንኩቤሽን እንደሚወጣ ችክን ያለው ወታደር አይደለም ትግራይን የገጠማል። ሲዝንድ የሆነ ከስንት ሀገሮች ጋር እየሄደ እየተዋጋ ሲመጣ የነበረ የመላው ኢትዮጵያን ህዝብ የነበረው መነቃቃት የነበረው መሰጠት የነበረው የመሞት የመዋጋት ፍላጎት የነበረው ሰራዊት ህዝብ የኤርትራ ሰራዊት የአረብ ድሮኖች ያንን ሁሉ ይዞ ገብቶ የትግራይ ህዝብ ማሸነፍ አልቻለም። ከኦላ ጋር ያው ስንት ዓመት ሲዋጋለ አላጠፋቸው ሰንታይ ብለናሎ እንታይ ትብለናላ ብሕፅር ዝበለ ኣቢ ሓይሊ ዝበሃል የብሉን ኣንጻር ኤርትራ ተዋጊኡ ንክስዕር ስለ እቲ ዕላማ ዝገብሮ ዘሎ ንኢሳያስ ንኤርትራ ማለት እዩ ፕሮቮክ ክገብር እሞ ናብ ሓይሊ ክትኣቱ እሞ ምናልባት ኤርትራ ዝኾነ ስጉምቲ ተወሲዳ ብዓለም ደረጃ ሓገዝ ንክረክብ ድንጋፀ ንክረክብ ምናልባት ይከውን ዝኽእል እምበር ምስ ትግራይ ንዓመታት ምሉእ ዝመልመሎ ወቲ ሰራዊት ንዓመታት ምሉእ ዝተቐረበ ኣፅዋራትን ኩሉ ሓይልን ብዘለዎ ናይ ሙሉእ ዓለም ደገም ቁጠባናቱ ኣብ ፅቡቅ ዝነበረሉ ደረጃ ነዚ ኩሉ ተጠቂሙ ንትግራይ እውን ምንቕ ከብል ዘይከኣለ ንኤርትራ ተዋጊኡ ክስዕር ዓቕሚ የብሉን ኣብ ኣምሓራ ሰራዊት ናቱ ወሲዱ ነቲ ፋኖ ክስዕር ዘይከኣለ ነቲ ኦኔግ ዝበሃል ናይ ኦሮሞ እውን ክስዕር ዘይከኣለ ኣዝዩ ልሕሉሕ ዝኾነ ናይ 3 ወርሒ ከምዚ ኣብ ማሽን ዝተሰርሐ ደርሁ ከምኡ ዓይነት ሰራዊት ሒዙ ኣንጻር ኤርትራ ክዋጋዕ ዓቕሚ የብሉን እቲ ዕላማ ግን ንኤርትራ ቀስቂሱ ሓደ ቴንሽን ብምፍጣር ምናልባት ናይ ዓለም ለኸ ኣቓልቦ ክረክብ ምናልባት ኣሜሪካውን ገለ ዝኾነ ነገር ከም ድራማ ግበር ኢላ ተላ ሞር ኢምፖርታንት ኣብ ዘይገልፅዋ ግን ኢማራት ሓደ ስትራቴጂ ኣለዋ ኢማራት ድማ ብዙሕ ገንዘብን ብዙሕ ኣፅዋርን ከተፍስስ ስለ ትኽእል ዝኾነ ነገር መንገዲ ፈቲና ንዓሰብ ንመሓዝ ዝኾነ ነገር ኣብ ድሕሪኡ ኮይና ትሕግዞ ክትህሉ ከም ትኽእል ዝእንፍት ሓበሬታ ብተደጋጋሚ ይወፅእ ኣሎ እዚ ድማ ናይ ኣሜሪካ ብለሲንግ ኣለዎም ኣሜሪካ ገንዘብን ዓቕምን የብሎምን ሕጂ ከጥፍዎ ዝኽእሉ ዓረብ ንኢማራት ግን ድሌትኩም ግበሩ ኢሎሞም ዘለዉ እዮም ንኣንጻር ኢማራት ዝኾነ ነገር ገብሩ ኣይክእሉን እዮም ስለዚ እቲ ኩነታት ምናልባት ብድርኺት ናይ ኢማራት ዝኽየት ዘሎ ኩነታት ክኸውን ከም ዝኽእል ንኤርትራ ቻሌንጅ ክገብር ዝኽእል ሰራዊት ከምዘይብላ ከምዘይብሉ ከምኡውን ምናልባት ብነፈርትን ብድሮንን ክፍትን ክእል ኸውን እምበር ብኣትኪሉ ክዋጋዕ ዘይክእል ኣትኪሉ ክዋጋዕ ዝኽእል ሰራዊት የብሉ ናብኡ ሰራዊት ተሰዲዱ ድማ ልዕሊ ኩሉ ስግኣት ዘለዎ ጠምዚዞሞ ኣትዮም ድማ ነታ ኣዲስ ኣበባ ክምንጥልዎ እዮም ስለዚ ነዚኣ እውን እታ እንኮ ዓበየት ኣጀንዳናቱ ኢትዮጵያ ምልእቲ ምስኡ ክስለፉሉ ይደልዩ ነይሩ እሱ ባሕሪ ከምፅኣየ እንድሕሪልዎም ኣምሓሩ ነቲ ናይ ፋኖ ገዲፎም ኣብ ጎኑ ክኾኑ ኦሮሞን ኣብ ጎኑ ክኾኑ እቲ ሽጣራ ናቱ ካብኡ ንላዕሊ ከም ዝፈልጥዎን ደኺሙ ከም ዘሎ ንዑ ከኣልዩ ዕላማ ቅድሚ ባፅዕን ዓሰብን እቲ ኣዲስ ኣበባ ዝደልይዎ ሓይልታት ከም ዘለዉ ዘይምግማቱን እዩ ምናልባት ክኸውን ዝኽእል ኣብዚ ምናልባት ሓንቲ ኣብዚ እዋን እዚ መንግስቲ ኤርትራስ እንታይ ዝብል ዘሎ ስለምንታይ ብዛዕባ ዝኾነ ይኹን መብርሂ ዘይሃበ ትብል ሓንቲ ቪድዮ ሰዲዶምለይ ነይሮም እስከ ክሰደልኩም ኤርትራውያን እዮም ሰዲዶምለይ ኣብ ዋትሳፕ እስከ ንርአያ እዚኣ ብዛዕባ ወታደራዊ ብቕዓትና ምዝራብ ነውሪ ኮይኑ ዝረአየኒ ጃህራ ጥራይ ስለ ዝኸውን ከምዚ ኢልካ ምዝራብ ከዓ ናይ ባሕቂ ነውሪ ዋላብቲ ልማድ ናይቲ ዕስክርና እውን ኣይፅቡቕን እዩ ካብ ኩሉ ፅቡቕ ነገር ከዓ ብባህሪ ዝለመድናዮ ማለት እዩ ፀላኢ እዩ ትብሎ ንሰብ ሓይሊ እውን ኣቃሊልካ ኣይትርእና ንዓኻ ክጥዕመካ ምእንቲ ክትኣምኖ ኢልካ ከምዚኡ ኢልካ ካሻምሽ ኣቢልካ ክትዛረብ ኣገባብ ኣይኮነን ምክንያቱ ፖለቲካ ክትዛረብ ትኽእል ክትልፍልፍ ትኽእል ከም ድላይካ ቀይዲ ይብሉን ልጓም ዘይብሉ ዓውዲ ወይ ሜዳ እዩ ክበሃል ከኣል ኣብ ውትድርና መፂኻ እንድሕሪ ብሰብ ኣሰሊፍካ ክትጋጠም ኮይንካ ግን ቅድም ቀዳድም ፍርቂ ዓወት ክትብሎ ትኽእል ንፀላኢኻ ኣቃሊልካ ዘይምግምጋም እዩ እዚኣ ፅብቕቲ ትዕዝብትን ፅብቕቲ ሓሳብን ኮይና ትስማዓኒ በቲ ሓደ ኣፅዋራትካ ዘይምርኣይ ዓቕምኻ ዘይምፍላጥ ካልእ ድማ ኣብቲ ናይ ቻንቱ ዝበሃል ናይ ዲ ኣርት ኦፍ ዎር ትብል መፅሓፍ ናይ ቻይና ገሊፀልኩም ነይረ ሓደ ካብቲ ዝዓበየ ስትራቴጂ ንፀላኢኻ ኩሉ ግዜ ጌጋ ስእሊ ብዛዕባኻ ከም ዝህልዎ ክትገብረለካ እያ ትብል ንፀላኢኻ ኩሉ ግዜ ጌጋ ስእሊ ብዛዕባኻ ኣብ ዝለዓለ ሓይሊ ኣብ ዘለካ ሓይሊ ከም ዘይብልካ ከተፍልጦ ኣለካ ተዲኹም ንሎም ድኹም ምዃንካ ወላ ሓንቲ ምድላዋ ዘይብልካ ምዃንካ ከተፍልጦ ኣለካ ምክንያቱ ዝኣክል ምድላው ከይገበረ ክመፀካ እሞ ኣብኡ ፅቡቅ ጌርካ ከተላህዮ
عابي حيلا بزي بالكا كنا تادجن انت كتقبر لك من البات ابز تكمل زل استراتيجيه حيلا زي بالكا ويكا كتقط يمكا تسعر كم زي كونكا افتفلطوا لك زي انت كتقبر لك عاب حيلا خمسه لك حچلچل كتبلا لك حصعون تخطرخت كلا لك من تان فريو هذا نجر كقبر لك تصلايخا ስለዚህ I think تا كنا تصبغتيا اقاليل كازرص لا يلن ما ኢትዮጵያ زاكل اقاليل كاتر هاገር አይኮነትን ናይ ኩልና ድሌትን ባህገንገን መጀመሪያ ትዝቢ ኣብ ሓደ መስመር መፅዩ ከም ትወትሩ ጆን ኤፍ ኬነዲ ቀደም ዝበሎ ንሃገረይን ህዝበይ እንታይ ክገብረሉ እምበር እንታይ ክገብረለይ ከይበልካ ኩሉ ግዜ ግላዊ ሓላፍነት ወሲዱ ሰበብ ብዓቕሙ ከም ዝገብሮ ዘሎ ወላ እኳ እቲ መንግስቲ ስትራቴጂ ናይ ውግ ወታደራዊ ዓቕሙ ገለ ዘይኮነስ ሓደ ግዜ ግን ኮሚኒኬሽን ክዕረዝ ዝኽእል ብዙሕ ሓጓፋት ኣሎ ነቲ ህዝቢ ሞራል ኣብ ምሃብ ነቲ ህዝቢ ፍናን ኣብ ምሃብ ነቲ ህዝቢ ነቲ ናቱ ኩነታት ኣንቢብካ ዘድሊ መብርሂ ምሃብ ኣጆኻ ኢልካ ሞራል ምሃብ ኣገዳስነት ኣለዎ ግን ካብቶም ገለ ኣገደስቲ ምኽሪ ዝህቡ እስከ ንስማዕ እዚኣ ምናልባት እዚኣ ክጠቕመኩም እያ ፕሊስ ላይክ ግበሩ ሰፖርት ግበር ነዚ ቻነል ብተደጋጋሚ ከም ብለኩም ኣገዳስነት ስለ ዘሎ ነፍሰይ ጥራይ ንሓይ ጥራይ ይጥዓመኒ እንድሕር ዝብል ኮይኑ መንእሰይ ሓላፍነት ናይ ሃገርን ናይ ህዝብን ኣይስከምኒ መንእሰይ እዚ ሕጂ ዘሎ መንእሰይና ፅባሕ ዝህሉ መንእሰይና ካብ ውልቃውነት ክላቐቅ ክኽእል ኣለዎ ዕዙዝ ዝኾነ ንቕሓት ኣርሒቁ ምንቲ ክሓስብ ሓደ ሰብ እንድሕር ተወሊዱ ኣብዚ ዓለም ንነፍሱ ጥራይ ኣይኮነን ዝውለድ ንህዝበይ ክብል ክኽእል ኣሎ ቀድም እስከ ንስድራይ ይበል ንስድራይ ትብል እንተኮይንካ እኳ ንኮመይ ትብል ድሕሪኡ ንሕብረተሰበይ ትብል ድሕሪኡ ንሃገረይ ትብል ስለዚ ምንቲ ህዝብና ምንቲ ሃገርና በጃ ክንከውን እዚ ቀደም ዝነበረ ወለዶታት ወላ ንስድራ ቤተሰብ በጃ ኸውን ነይሩ ግደፎ ንካሊእ ግደፎ ንሃገር ግደፎ ንህዝቢ ሓንቲ ኣደ ይኹን ወይ ሓደ ሓዊ ይኹን ሓፍቲ ትኹን እንድሕሪ ኣቦኦም ኣዲኦም ማይታ እቲ ዓባ ሓዎም ወይ እቲ ዓባይ ሓፍቶም በጃኦም ትኸውን ኣይትምርዖ ኣይትምሃር ምንቶም በጃ ትኸውን ክሳብ ንሶም ዓብዮም ክንትሰብ ዝኾኑ እዞም ኣሕዋታ ተባዕታይ እንተኮይኑ ካልክዕ ከምኡ ሕጂ በጃ ካልኦት ክኸውን ኣለኒ ኣነ ንዓይ ጥራይ ጣዕመኒ ንዓይ ጥራይ ንውልቀይ ክብል እንተኮይነ ክምሃር ደሊ ቪላ ክሰፍር ደሊ ዘመናዊት ማኪና ክገብር ደሊ ሰማይ ክበፅሕ ደሊ እዚ ንዓይ ጥራይ ይብል እንተኮይነ ስለዚ ንዓይ ዝብል ሰብ ከዓ ቀጻልነት የብሉን ታሪኽ የብሉን ንምንባር ወሕስነት እውን የብሉን ኣብ መንጎ እዩ ድኹለፍ ኩሉ ክህልወካ እንተኮይኑኻ ሃገር ክትህልወካ ኣሎ ስለዚ ሃገር ደይብሉ ዝኾነ ነገር እውን ክገብር ኣይክእልኒ ስለዚ ሃገር ልዕል ኩሉ ነገር እያ ሃገር ክብረት እያ ሓረስታይ እንተኮይኑ ሃገር እንተልያቶ ይድሓርስ ነጋዳይ እንተኮይኑ ሃገር እንተለቶ ይድነግድ ተምሃራይ እንተኮይኑ ሃገር እንተለቶ ይድመሃር ስለዚ ሃገር ልዕል ኩሉ ነገር ምዃና ሃገር ከዓ ንህዝቢ እያ ስለዚህ ህዝብኻ ተፈቱ ህዝብኻ ተኸብር ባጃ ህዝበይ ባጃ ሃገረይ كتبل كتكل الله كأزم منفسزي تكعزز كعبي سخلا له سويخا تاريخ دقدف سويخا تاريخ دبال سلازم أن إسينا إيرترا أنا زبلا نجر انتليا سسعز به النجر كابو مرو كارحقها كقبرها كخلا له من تكالوت كنبر من تكالوت قبل بر أبهجيتاتو أبدليتاتو تراين دحر دقيت كوينو كم زي مايد ستيت جمل نفس عريات خي مايد دليت جمل كان ما يتخي سلازي أي راخبون يا مالتي فاحج أنقر حيبب ينورستي لذي تاسسعياتا قتاليت بهالنجر إتي أبجدلد نبرسب أبزخوني يخون نجر سسعي نبرون أبهجي سسعي أب مقبلنا نبينو كبلع أين برتون تركب أنت ترخيبة تفوتو حزب سو كم نريد لنا نطبق زخون لبوايو of course نحبرت سبنا كنت كم دعرقينا قدمنا زنبرو ولدو زبلو زلو بتخكل زنبارقو يوم أمناتي ولدو زلوون أبي ربعات يوم ننفسهم كي تمهرون ننفسهم كي يكونوا نحواتهم نأحاتهم نسترابيتهم زحقس حبرت سبي زلنا مسكال حبرت سب كتودادر كلها إرتراول على نفسه نخالن بيتسبون سدرو زقدسيو إذا عينت بحر دما كسجاجر كندف قالو كنكلالنا كم حبرت سب حدا كابتي حماق سمعنا زي كونس عبد كبرك هو بنازل لوي زي دما كاب نفس خايز جمر كم وتر جزية ندبل زي لو تندلير لنا كاب نفسنا عايز جمر نحنا نحبرت سبنا
ምንጭና ይለውጥ ክንኮን እንድሕር ኮይና መጀመርያ ንነፍስና ክንቅይር ክንክላለና ንነፍስና ምቅያር ድማ ብኩሉ መዳይ ክኸውን ዝኽእል ብቁጠባ ክኸውን ይኽእል ብትምህርቲ ክኸውን ይኽእል እዚኣተን ክልተ ኣገደስቲ ነጥብታት እየ ዝብለን ብትምህርቲ ኣብ ጥቃኻ ክትመሃሮ ትኽእል ዘበለ ኩሉ ተማሂርካ ድልውነት ክህልወካ ክኽእል ኣሎ ብቁጠባ ድማ ድልውነት ክህልወካ ክኽእል ኣሎ ፅባሕ ንግሆ ንዓድኻ ክትገብረላ ትኮይንካ ዕድል ምስ ተኸፍተ ወይ እቲ መድረክ ምስ ኣፍቀደ ንኤርትራ ክትገብረላ እንድሕር ኮይንካ ፍልጠት ተለካ ከተበርክተላ ኢኻ ቁጠባ እንተለካ ትካላት ክትከፍተላ ኢኻ ትሕተ ቅርፂ ከተመሓራርየላ ኢኻ ክልቲኡ እንተለካ ድማ ብክልቲኡ ክሰርሓላ ኢኻ ነፍሲ ወከፍና ድማ ከም ግልን ከም ሕብረተሰብን ነዚአን ነገራት ኣዋዲድና ክንከይድ ተፀኒሕና ነቲ ሕብረተሰብ ፅባሕ ንግሆ ብዝበለፀ ክንረድኦ ንኽእል ፅባሕ ንግሆ ክበሃል ከሎ ብትክክል ፅባሕ እውን ክኸውን ይኽእል እዩ እቲ ለውጢ ንክመፅእ ኣባናዩ ኤርትራ ካብ ካልእ ተስፋ ከም ዘይብላ ዝሓለፈ ዓመታት ምስክራ እዩ ካባናይ እቲ ተስፋ ከመይ ጌርና ንሕና ኦርጋናይዝድ ብዝኾነ መንገዲ ብስልጡን ዝኾነ መንገዲ ኣብ ስልጡን ዓለም እንተለና ስልጡን ኣተሓሳስባ ስልጡን ቴክኖሎጂ ክእለትን ብቅዓትን ቁጠባን ሒዝና ነቲ ሃገርና ከምተን ካልኦት ሃገራት ኣብ ሓፂር ዓመታት ብዙሕ ተኣምራታዊ ለውጢ ክገብራ ዝኽኣላ ወላ ኣዝየን ዓበይቲ ሃገራት ከለዋ ከም በዓል ቻይና እውን ክበፅሖ ዝኽኣላ ንሕና ድማ ኩሉ እቲ ፀጋታት ኣምላኽ ኣብ ትሕቲ ምድሪ ኣብቲ ኣቀማምጣና ኣብ ህዝብና ኩሉ ፀጋታት ኣለና ጥራይ እንታይ ዘድልየና ዘሎ ንህዝቢ ከሳተፍ ዝኽእል መድረክ ንህዝቢ ዕድላዊ ሂቡ ሙሉእ ክሰርሕን ከስርሕን ዝኽእል ሕግን ሕጋውነትን ለቢሱ ሰብ ማዕረ ክሳተፈሉ ዝኽእል ኣሎ ኩሉ ድማ እዚ ካብ ከባቢና ዘሎ ፀገማት ናይ ፖለቲካ ገበቲ ስርዓታትን ካብኣቶም ከመይ ጌርና ንገላገል ከመይ ጌርና ናቶም ፅልዋ ከም ዝደክም ንገብር እዚ ኣገዳስነት ክህልዎ እዩ ግን ኣነ ከም ግለሰብ ክዛረብ ከለኹ ንስኻ ፐርሰናሊ ክንገብሮ ዘለና ንዑ እየ ክምሕፀን ዝደሊ እናበልኩ ናይ ሎም ኣርእስቲ ኣብዚ ክገድፍ እየ ፕሊዝ ናትኩም ሰፖርት ኣይተቋርፁ ናትኩም ርእቶ ናትኩም ሓሳባት ጌጋ እንተሎ ኣረምታ ዘድሊ ተኮይኑ ኣብ ኮሜንት ሰክሽን ግደፉ ላይክ ግበሩ ኮሜንት ፅሓፉ ኣባላት ናይዚ ቻነል ኩኑ ኣብ ትዊተር ኬትኩም ድማ ኣብ ኤክስ ኬትኩም ድማ ፎሎው ግበሩን እናበልኩ ናይ ሎም ኣርእስቲ ምዛ ጥዕምቲ ደርፊ ከገድፈኩም እየ ኣብ ካልእ ክሳብ ንራኸብ ተፅብቑ ቻው